ንሎም ንጎሆ ዝተዳለወ ዜና እንሆ። ንምክትታልኩም ብኽብሪ ዝዕድም ሽሻን ምስግና እየ። ብቐንዲ ኣርእስታቱ ክፍልም። ኣብ ዞባ ሰሜናዊ ቀይሕ ባሕሪ ጥሪት ንምስሳን ዕቱብ ስራሓት ይካየድ ኣሎ። ኣብ ንኡሳን ዞባታት ፐራዲዞ፣ ጋላ ነፍሒ፣ ዓዲ ኾላን ጊንዳዕን ንጽጉማት ገንዘባውን ዓይነታውን ሓገዝ ተገይሩ። ኣሜሪካ ኣብ ልዕሊ እታው ንብረት ኤውሮጳ ሕብረት ተወሳኺ ቀረጽ ክትውስን ከም እትኽእል ኣጠንቂቓ። ብከላ ኣየር ከተማ ኒው ደልሂ ህንዲ ንጥዕና ወዲ ሰብ ሓደገኛ ናብ ዝኾነ ደረጃ ዓሪጉ ተባሂሉ። ዜና ብዝርዝር። ኣብ ዞባ ሰሜናዊ ቀይሕ ባሕሪ ጥሪት ንምስሳን ዕቱብ ስራሓት ይካየድ ከም ዘሎ ጨንፈር ልምዓት እንስሳ ናይቲ ዞባ ሓቢሩ። ብመሰረት ሓበሬታ እቲ ጨንፈር፣ ሎም ዘበን ኣብ ከበሳ ብዝነበረ ህጡር ክራማት መጋሃጫታት ናይተን ብክራማት ባሕሪ ዝጽለዋ ንኡስ ዞባታት ኣብ ጽቡቕ ደረጃ ከም ዝርከብ፣ ኣብ ምውሓስ መግቢ እንስሳ ዓቢ ኣስተዋጽኦ ከም ዝህልዎ፣ ሕጽረት መግቢ እንስሳ ንምቅላል ብዝግበር ዘሎ ሓያል ጻዕሪ ከኣ፣ ካብቲ ኣብዚ ዓመት እዚ ኣብ 50 ሄክታር ዝተዘርአ ቀጠልያ መግቢ እንስሳ ልዕሊ 180,000 ኩንታል ከም እተሓፍሰ ክፍለጥ ተኻኢሉ ኣሎ። ቀረብ ጸባ ንምዕባይ ብዝግበር ዘሎ ውሁድ ጻዕሪ ናይ ምድቓል መስርሕ ከም ዝካየድ፣ ከምኡውን መደባት ክታበት ከም ዝሰላሰል ዝሓበረ እቲ ጨንፈር፣ ውጽኢት ናይዚ ድማ ኣብ ጥዕነአንን ምህርተንን ይረአ ከም ዘሎ ኣረዲኡ። ምህርቲ መዓር ንምዕባይ እውን 150 ዘመናዊ ቆፎታት ከም እተዓደለ፣ ምትእትታው ዘመናውን ጋብላውን ቆፎታት ድማ ብሰፊሑ ይድፍኣሉ ከም ዘሎ ዝጠቐሰ እቲ ሓበሬታ፣ ምቹእነት ንኡስ ዞባ ናቕፋ ብሓፈሻ፣ ሮራ ሓባብ ከኣ ብፍላይ ንምርባሕ ንህቢ ኣብ ግምት ብምእታው ይስርሓሉ ከም ዘሎ ኣነጺሩ። መነባብሮኦም ብሕርሻን መጓሰን ዝመርሑ ሓረስቶት ኣፍልጦኦም ኣብ ተመሓላለፍቲ ሕማማት እንስሳ ዘተኮረ ስልጠናታት ከም ዝውድብን ሰፊሕ ጎስጓሳት ከም ዝካየድን እውን ሰነዳት እቲ ጨንፈር የመልክት። ሓረስቶት ስነ ፍልጠታዊ ኣገባብ ተኸቲሎም ግራውቶም ብዝግባእ እንተ ደኣ ሓሪሶም፣ ደኪዖምን ተኸናኺኖምን ምእኩት ምህርቲ ክሓፍሱ ከም ዝኽእሉ ኣብ ገዛ ጎቦ ንኡስ ዞባ መንደፈራ ምሩጽ ዘርኢ ስርናይ ተጠቒሙ ርቡሕ እቶት ንምሕፋስ ዝቀራረብ ዘሎ ኣብነታዊ ሓረስታይ ገሊጹ። ብምኽንያት መዓልቲ ሓረስቶት ብ15 ጥቅምቲ ኣብ ዝተወደበ ተመክሮ ናይ ምልውዋጥ መድረኽ፣ ሓረስታይ ሳልሕ ዑመር ኣብ 5 ሄክታር ዝዘርኦ ኣቲላን ቃፍዛን ዝተሰመየ ምሩጽ ዓይነታት ዘርኢ ስርናይ ካብ ደረጃ ማሕረስ ክሳብ ጻህያይ ብዝግባእ ስለ ዝተኸናኸኖ ጽቡቕ ፈርዩ ኣብ ደረጃ ምዕጻድ ከም ዝበጽሐ ኣብሪሁ። ኣብ ሃገራዊ ሕርሻዊ ምርምር ሓልሓለ ክኢላ ምርምር ዘራእቲ ኣቶ ንጉሰ ኣብርሃምን ክኢላ ልምዓት ቡቕሊ ኣብ ዞባ ደቡብ ኣቶ ብርሃነ ፍረዝግን ኣብ ዘስምዖ ቃል ድማ፣ ዕላማ ምብዛሕ ምሩጽ ዘርኢ ሓረስቶት ብኹሉ መለክዒታት ብሉጽ ዘርኢ ረኺቦም ርቡሕ እቶት ዝሓፍስሉ ባይታ ንምፍጣር ምዃኑ ብምጥቃስ፣ ዛጊት ኣብ ዞባ ደቡብ ዝተዘርግሐ ምሩጽ ዓይነታት ዘርኢ ስርናይ ዘተባብዕ ውጽኢት ከም እተረኽቦ ሓቢሮም። ኣብቲ ንኡስ ዞባ ብጥሙር ኣብ ክልተ ዓድታት ን105 ሓረስቶት ኣቲላን ሲድራን ዝተባህለ ምሩጽ ዓይነታት ዘርኢ ስርናይ ከም እተዓደለ ዝገለጸ ሓላፊ ጨንፈር ሚኒስትሪ ሕርሻ ንኡስ ዞባ መንደፈራ ኣቶ በረኸት ተኽለስላሰ ብወገኑ፣ ብፍሉይ ኣብዚ ዓመት ምርምር ዝተገብረሉ ቃፍዛ ዝተባህለ ዓይነት ስርናይ ኣብ ግራት ሓረስታይ ሳልሕ ዑመር ተፈቲኑ ኣዝዩ ውጽኢታዊ ከም ዝኾነ ኣፍሊጡ። ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት ድማ፣ መንግስቲ ምሩጽ ዓይነታት ኣዝርእቲ ብምቕራብን ንሓረስቶት ሞያዊ ምኽሪ ብምሃብን ሕርሻዊ እቶት ንምድንፋዕ ጻዕርታት ኣብ ዘካይደሉ ዘሎ፣ ኩሉ ሓረስታይ ስነ ፍልጠታዊ ኣገባብ ተኸቲሉ እቶታውነቱ ከዕቢ ኣዘኻኺሩ። ሓረስቶት ኣብ ዝሃብዎ ርእይቶ ከኣ፣ ተረኺቡ ዘሎ ርቡሕ ምህርቲ ኣብ እዋኑ ክእከብ ምእንቲ ናይ ዓጸድትን ኣኽየድትን ማሽናት ደገፍ ሓቲቶም። ኣብ ዞባ ማእከል ንኡሳን ዞባታት ፐራዲዞ፣ ጋላ ነፍሒ፣ ኣብ ዞባ ደቡብ ንኡስ ዞባ ዓዲ ዃላን ኣብ ንኡስ ዞባ ጊንዳዕ ደንጎሎ ላዕላይ ንጽጉማት ገንዘባውን ዓይነታውን ሓገዝ ተገይሩ። እቲ ሓገዝ ኣብ ዓዲ ኣቤቶ ንኡስ ዞባ ፐራዲዞ ገበርቲ ሰናይ ዘወፈይዎ ልዕሊ 109,000 ናቕፋን ካልእ ዓይነታዊ ሃለኽትን ን372 ጽጉማት ክዕደል እንከሎ፣ ኣብ ንኡስ ዞባ ጋላ ነፍሒ ድማ ን360 ደገፍ ዘድልዮም ጽጉማት 24,000 ናቕፋ ተዋሂቡ። ኣብ ንኡስ ዞባ ዓዲ ዃላ ከኣ ሰብ ጸጋ ተወለድቲ ዓዲ ጮማይ ምምሕዳር ከባቢ ዑና ጋዕቤን ዝለገስዎ 87,500 ናቕፋ ኣብ ዓዶም ጸገም ንዘለዎም 219 ስድራ ቤታት ተኸፋፊሉ። ኣብ ደንጎሎ ላዕላይ ንኡስ ዞባ ጊንዳዕ ድማ ን21 ጽጉማት ንነፍሲ ወከፎም 1,000 ናቕፋ ደገፍ ተገይሩ። ሓገዝ ዝተገብረሎም ስድራ ቤታት ከኣ ህዝብን መንግስትን ንዝገብርሎም ዘለዉ ሓገዝ ኣበርኪቱ ኣመስጊኖም። ክቡራትን ክቡራን ሰማዕትና፣ ዜና ውሽጢ ሃገር ኣብዚ ይፍጸም። ዜናታት ወጻኢ ድሕሪ ዝሓጸር መሰጋገሪት ክምለሰኩም እየ። ምሳና ጽንሑ። ዜና ወጻኢ። ኤውሮጳዊ ሕብረት ብጉዳይ ድጎማ ኩባንያ መፍረ ነፈርቲ ቦይንግ ኣብ ልዕሊ እታው ንብረት ኣሜሪካ ቀረጽ ምስ ዝውስን ሃገሩ ዓጸፋ መልሰ ግብሪ ከም እትህበሉ ፕሬዚደንት ዶናልድ ትራምፕ ኣጠንቂቑ። ፕሬዚደንት ትራምፕ ነዚ ዘጠንቀቐ እቲ ሕብረት ነቲ መደብ ከተግብር ናብ ውድብ ንግዲ ዓለም ዘቕረቦ ሕቶ ተቐባልነት ድሕሪ ምርካብ እዩ። ኤውሮጳዊ ሕብረት ኣብ ልዕሊ እታው ንብረት ኣሜሪካ 4 ቢልዮን ዶላር ዝበጽሕ ቀረጽ ክውስን መደብ ከም ዘለዎ እዩ ዝሕብር ዘሎ። ኣሜሪካ ኣባል ሃገራት ኤውሮጳ ሕብረት ንትካል መፍረ ነፈርቲ ኤርባስ ብዝገብሮ ድጎማ ኣቐዲሙ ኣብ ልዕሊ እታው ፍርያተን ናይ 7.5 ቢልዮን ዶላር ቀረጽ እታው ከም ዝወሰነ ጸብጻባት የረድኡ። በቲ ስጉምቲ ዝተቖጥዐ ኤውሮጳ ሕብረት ተመጣጣኒ ዝበሎ መልሰ ግብሪ ክህብ ምዃኑ እዩ ከጠንቅቕ ጸኒሑ። እዚ ኣብ መንጎ ክልቲኦም ወገናት ዝግበር ሕድሕዳዊ ምውሳኽ ቀረጽ ንንግዳዊ ዝምድናኦም ኣብ ሓደጋ ክእትዎ ከም ዝኽእል ክኢላታት ዓውዲ ይእምቱ። ኣሜሪካን ኤውሮጳ ሕብረትን ብጉዳይ ንትካላት መፍረ ነፈርቲ ዝግበር ድጎማ ን16 ዓመታት ከም እተኸራኸሩ ይሕበር። ብ15 ጥቅምቲ ኣብ ሰሜናዊ ሸነኽ ቡርኪና ፋሶ ብዝተኻየደ ሽበራዊ መጥቃዕቲ ብውሕዱ 20 ሰባት ከም እተቐትሉ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። በቲ ፍጻመ ዛጊት ቁጽሮም ዘይተነጸረ ዝቖሰሉን ደሃዮም ዝጠፍአን ብምህላዎም ቁጽሪ ምዉታት ክዛይድ ተኽእሎ ከም ዘሎ እቲ ሓበሬታ ኣሚቱ። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ኣብ ዞባ ምዕራብ ኣፍሪቃ ዝንቀሳቐሱ ሽበራውያን ዕጡቓት ክኾኑ ከም ዝኽእሉ ግምታት ኣሎ። እቶም ሽበራውያን ዝሓለፈ ዓመት ኣብ ቡርኪና ፋሶ፣ ማሊን ኒጀርን ብዘካየድዎ መጥቃዕትታት ህይወት ልዕሊ 4000 ሰባት ከም ዝጠፍአ ጸብጻባት ውድብ ሕቡራት ሃገራት የረድኡ። ብሰንኪ እቲ ሽበራዊ ተርእዮ ጸጥታ ናይቲ ዞባ እናንቆልቆለ ይኸይድ ከም ዘሎ እቶም ጸብጻባት ብተወሳኺ ይጠቕሱ። መንግስቲ ህንዲ ለበዒ ኮሮና ቫይረስ ንምቁጽጻር ብዘጽንዖ ተረርቲ ናይ ምንቅስቓስ እገዳታትን ፖሊሲታት ማሕበራዊ ምርሕሓቕን ክሳብ ምጅማር ዝሓለፈ ወርሒ መስከረም ንጹህ ኣየር ከተተንፍስ በቒዓ ዝነበረት ከተማ ኒው ደልሂ ምስ ምፍኳስ ናይቲ እገዳታት ኢንዱስትሪታት ብምሉእ ዓቕሙ ክነጥፍን መካይን ኣብ ጎደናታት ክንቀሳቐሳን ምጅማረን ብከላ ኣየር ንጥዕና ወዲ ሰብ ሓደገኛ ናብ ዝኾነ ደረጃ ከም ዝዓረገ ተገሊጹ። ኣብቲ ከባቢ መሬት ሕርሻ ንምስፋሕ ተባሂሉ ዝካየድ ምቅጻል ቆጥቋጥ ዝጠንቂ ውዒግታ ትኪ ትማሊ 16 ጥቅምቲ ነታ ከተማ ዓብሊኽዋ ምውዓሉ ዝሓበሩ ሰብ መዚ ምክትታል ኣከባቢ ህንዲ ብሰንኩ ብከላ ኣየር ኣብታ ከተማ ናብ ሓደገኛ ደረጃ ከም ዝደየበ ኣረዲኦም። ብዘይካዚ ኣብታ ከተማን ከባቢኣን ዝሑል ኩነታት ኣየርን ትሑት ፍጥነት ንፋስን ተኸሲቱ ብምህላው እቲ ዒግታ ትኪ ናብ ካልእ ከባቢ ክበንን ብዘይምኽኣሉ ንዝተኸስተ ብከላ ኣየር ከም ዘጋደዶ ተሓቢሩ። መንግስቲ ህንዲ ኣብታ 20 ሚልዮን ህዝቢ ዝነብረላ ከተማ ንዘሎ ብከላ ኣየርን ኣብ ጎረባብቲ ክፍላተ ሃገር ብዝካየድ ምቅጻል ቆጥቋጥ ዝስዕብ ዒግታ ትክን ንምግታእ ተሪር ስጉምቲ ክወስድ ብህዝቢ ጻውዒት ክቐርበሉ ምጽንሑ ይሕበር። ክኢላታት ጥዕና ነበርቲ ከተማ ኒው ደልሂ ንዓመታት ንብከላ ኣየር ተቓሊዖም ጥዕናዊ ኩነታቶም ተዳኺሙ ብምጽንሑ ኮቪድ-19 ንዘውረዶ ጥዕናዊ ጸገማት ክጻወሩ ከም እተሸገሩን በቲ ሕማም ብቐሊሉ ከም እተጠቕዑን እዮም ዝምጉቱ ዘለዉ። ባርከስ ክቡራትን ክቡራን ሰማዕትና ንስለ ምክትታልኩም ብምምስጋን ዜና ኣብዚ ይፍጸም።